بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም ኢንሻኣላህ እንዳተመነኹ፣ ሎም መዓልቲ ነብሰይ ከዘክር ንዓኹም እውን ብዛዕባ ኣገዳሲ ጉዳይ መፂአ ኣለኹ። أسأل الله سبحانه وتعالى أن يوفقنا لما يحب ويرضاه، ويجعل في عملنا الإخلاص والتوفيق. እምበኣርከስ ኣሕዋት ከምኡውን ኣሓት፣ ኣብ መዓልታዊ እንገብሮም ነገራት ምስ ጠባይና ዝተተሓሓዘ ነገር ሸለል ንብሎም፣ ኣብ ዲን ዓብዪ ጉዳይ ዝኾነ ነገር ኢንሻኣላህ ክገልጽ ክፍትን እየ። ሎም መዓልቲ ንወስዶ ትምህርቲ ወይ ከዓ እንመሃሮ፣ أسأل الله سبحانه وتعالى ካብቲኦም ናይ ረብን ናይ ረሱል ሰለላሁ ዐለይሂ ወሰለም ዘረባ ሰሚዖም ኣብ ተግባር ዘውዕልዎ፣ ዝቕየሩ፣ እቲ ሕማቕ ጠባይ ዝገድፉ፣ ጽቡቕ ጠባይ ዝመሃሩ ኣላህ ስብሓነ ወተዓላ ይግበረና። ብዛዕባ ጀብር ልኸዋጥር ወይ ከዓ ልቢ ምስባር፣ ልቢ ምስባር ወይ ከዓ ንሰባት ብኣሽሙር ጌርካ ወይ ብቃላት ወይ ብኣክሽን፣ ብሓረካት ወይ ብጽሑፍ ወይ ብደብዳቤ፣ ኮታ ብኹሉ ሚንስ ኣብ መንጎና ዝግበር፣ ሓደ ንሓደ ልቡ ክንሰብሮ እንከለና፣ ንሓደ ሓውና ወይ ሓንቲ ሓፍትና ልባ ክትስበር እንከላ፣ ልባ ክትስበር ክንብል እንከለና፣ ከምዚ ዝጠቐስክዎ ብዘረባ ክኸውን ይኽእል። ሱብሓነላህ። ገሊኦም ይብሉ፣ ጥይት እንኳን፣ ጥይት እንተተኩሳ፣ ሙምኪን ስጋ ብስጋ ሃሪማ ክትቀትለካ ኣይትኽእልን ትኸውን። ኣማ ሕማቕ ዘረባ ግን እንዳጸንሐ ውሽጢ ውሽጥኻ እንዳበርበረ ክቐትለካ ይኽእል እዩ። ወከዛሊክ እቲ ልክዕ ከምቲ ኣካላትካ ድስበር፣ ከምቲ ዓጽምኻ ድስበር፣ ብነገራት፣ ብመውደቕቲ ይኹን፣ ብሓጺን ይኹን፣ ብማህረምቲ ይኹን፣ ወሃከዛ እቲ ልብኻ ከኣኒ ይስበር እዩ። ብምንታይ? ብሕማቕ ዘረባ፣ ብሕማቕ ኣክሽን፣ ብኣሽሙር፣ ብዓይኒ፣ ብጽሑፍ፣ ብኹሉ። ስለዚ እዚ ኣብ መዓልታዊ ክንገብሮም ንገብሮም ከይፈለጥና ወይ እንዳፈለጥና፣ ከይፈለጥካ እትገብሮ ንሓውኻ፣ ልቡ ክትሰብሮ እንከለኻ፣ ቀልጢፍካ ዳሕራይ ሶሪ እንተ ደኣ ኢልካዮ ወይ ሳምሓኒ እንተ ደኣ ኢልካዮ፣ ኣላህ ስብሓነ ወተዓላ እቲ ንያ ናትካ ርእዩ መቕቡል ይገብረልካ፣ ኣብ ጽቡቕ ደረጃ ትበጽሕ። ኣማ ገሊኦም እቲ ዝገርመካ ነገር ወይ ከዓ እቲ ዝገርም ነገር፣ أسأل الله العافية፣ ገሊኦም ከም ሓደ ጅግንነት ዝቖጽርዎ ኣለዉ ሰባት። ረቢ ካብዚ ዓይነት እዚ ጠባይ ረቢ የርሕቐና። ርኢኻዮ ዶ? ንኹሎም ሰላም ኢለሲ ንዕኡ ምስ ሰገርክዎስ ገጹ ቅይር ኢሉ ወይ ገጹ ከምዚ ኮይኑ፣ ርኢኽያ ዶ? ከምዚ ምስ በልኩዋ ከመይ ኮይና? እንዳተዛረበትኒ ከላ ኢግኖር ምስ ገበርኩዋ ከምዚ ኮይና ኢልካ ተፋኹር ምግባር ወይ ፐርፐዝሊ ንሰባት ምጉዳእ፣ ፐርፐዝሊ ንሰባት ዘለዎም፣ ኣብ ደቂ ሰባት ዘለዎም ክብሪ ምትንካፍ። እዚ ኣብ እስልምና ሱብሓነላህ፣ ያኒ ነቢ ዓለይሂ ሰላቱ ወሰላም ፊ ሓዲስ ሰሒሕ እንታይ ይብሉ? እቲ መካሲ ሰባት ከይድና ዑምራ ንገብረሉ፣ ሓጅ ንገብረሉ፣ ወቲ ቂብላ ኸኣ ዝገበረልና ኣላህ ስብሓን ወተዓላ ኣዋምር ናይ ረቢ ስብሓን ወተዓላ ስለ ዝኾነ፣ ናብኡ ገጽኩም ጌርኩም ስገዱ ዝተባሃልናዮ፣ ነቢ ዓለይሂ ሰላቱ ወሰላም እንታይ ይብሉ? ማ ዓዘሙኪ፣ እዚ ካዕባ እዚ ክንደይ ክብሪ ኣለዎ እንዳ ረቢ፣ እዚ ሓረም፣ እዚ መካ እዚ ክንደይ ክብሪ ኣለዎ። ወላኪን ሕሩማ ናይ ሓደ ኣስላማይ፣ ያዕኒ፣ ክጽረፍ ወይ ልቡ ክስበር ወይ ሕማቕ ክስምዖ ወይ ክትዘልሞ ወይ ሕማቕ ክትገብሮ ካባኺ ንላዕሊ እዩ ይብሉ ነቢ ዓለይሂ ሰላቱ ወሰላም። ሱብሓነላህ። ኣየናይ እዚ? እቲ ኣብ ገዛኻ ዘሎ ሓውኻ፣ እቲ ዓርክኻ፣ እቲ ጎረቤትካ፣ እቲ ወዲ መስጊድካ፣ እቲ ምሳኻ ዘሎ ኣብ ቀረባኻ፣ ንዕኡ ልቡ ክትሰብሮ እንከለኻ፣ ንዕኡ ሕማቕ ክትሰምዖ ከለኻ፣ ንዕኡ ብኣጠቓላይ ልቡ ክስበር እንከሎሲ፣ ካብ እቲ ንመካ ኸይድካ ሕማቕ ነገር ምግባር ወይ ከዓ ክብረት ናይ መካ ካብኡ ንላዕሊ ሲ እቲ እንታይ እዩ ናይ ሓደ እስላማይ ልቢ ምሕላው። ሱብሓነላህ። እዚ ዲንና እዚ ዲን ናይ ፍቕሪ እዩ። እዚ ዲን እዚ ዲን ናይ ሓደ ናብ ሓደ ምብልላጽ ዘይብሉ እዩ። እንተኽኢልና፣ ሱብሓነላህ፣ ሮል ሞደል ናትና ነቢ ዓለይሂ ሰላቱ ወሰላም ከመይ እዮም ነይሮም ኢልና እንተ ደኣ ርኢና ኣብ ሲራ ነቢ ዓለይሂ ሰላቱ ወሰላም፣ ኣላህ ስብሓነ ወተዓላ እንታይ ይብሎም? ወኢነከ ለዓላ ኹሉቂን ዓዚም። እንታይ እዩ ጠባይ ጽቡቕ ማለት? ሱብሓነላህ፣ ጽቡቕ ጠባይ ማለት እንተኽኢልካ ንሰባት ክትሐጉስ፣ ብጽቡቕ ገጽ ክትቕበል፣ ስማይል ክትገብር፣ ሓገዝ እንተ ደኣ ደልዮም ክትሕግዞም፣ ድሕተት እንተኾይኑ ክትሓቶም፣ ፋይናንሻሊ ክእለት እንተለካ ክትሕግዞም፣ at the same time ከኣኒ ንኸይትጎድኦም፣ ከይትጎድኦም። ሱብሓነላህ፣ እዚ እቲ ብሉጽ ጠባይ ተባሂሉ ክገልጽዎ እንከሎ ዑለማ ማለት እዩ። ነዓም። ስለዚ እቲ ኩሉ ነገር እዚ እቲ ሕማቕ፣ ከም ዝበልክዎ ኣቐዲመ፣ ነቲ ሓውና ዘለና እቲ ናይ ልቢ ምሕላው ኣብ ቦታ ክንህቦ ክንክእል ኣለና። ኣይንጉዳእ፣ ኣሕዋትና ኣይንጉዳእ። ከም ዝበልክዎ ሙምኪን ከምቲ ዓጽሚ እኳ ተሰይሩስ ይሓዊ እዩ ያ ጀማዓ። ዓጽሚ እግርኻ ሓደ ሰብ ተሰይሩ እንታይ ይኸውን? ጀሶ ተገይሩሉ ወይ ሉሕ ዕንጨቲ ተገይሩሉ ይጽገን እዩ፣ ይሓዊ እዩ። ወላኪን ሓደ ልቢ ናይ ሓውና ክንሰብር እንከለና ወይ ናይቲ ሓፍትኺ ልቢ ክትሰብር እንከለኺ ግን እንታይ እዩ? ሙምኪን ብሱቕ ኢልካ ብቐሊል ዝሕለፍ ነገር ኣይኮነን ማለት እዩ። ሱብሓነላህ። እቲ ነቢ ዓለይሂ ሰላቱ ወሰላም ዝበልዎ፣ እቲ ሓደ እስላማይ ክኸውን ዝግብኦ ኣፍደል ኣልኣዕማል ኢሎም ነቢ ዓለይሂ ሰላም፣ ኣን ተድኹለ ሱሩሩ ፊ ቀልቢ ኣኺል ሙስሊም፣ ኣው ከማ ቃለ ዓለይሂ ሰላቱ ወሰላም። ዝበለጸ ስራሕ ሲ ንሓውኻ ኣስላማይ ከተሐጉስ፣ ዘመድካ ተኾይኑ ኸኣ ብዝበለጸ፣ ሓውኻ ተኾይኑ ብዝበለጸ፣ ንሓውኻ ከተሐጉስ እንከለኻ፣ ነቲ ወዲ መስጊድካ ከተሐጉስ እንከለኻ፣ ነቲ ዘመድካ ከተሐጉስ እንከለኻ፣ እቲ ዝበለጸ እዩ። ስለዚ እንታይ ደኣ እዩ እሞ እቲ ኸለል ኮይኑና ዘሎ፣ ወይ ከዓ እቲ ሰባት ከም ዝበልክዎ ገሊኦም ከም ስርዓት፣ ያኒ፣ I can say professional ክትብሎም፣ ከምዚ እኮ እየ ገይረዮ፣ ርኢኻዮ ዶ ገጹ ተቐይሩ፣ ርኢኻዮ ዶ ኣሕሪቐዮ እኮ፣ ርኢኻዮ ዶ ከምዚ ገይረዮ እኮ፣ ከምዚ ዶ ከምዚ። ያ ጀማዓ፣ ኣሕዋተይን ኣሓተይን፣ ነወዳት ይብል ኣለኹ፣ at the same time ከምኡ እውን ደቂ ኣንስትዮ፣ ወኻሰተን እቲኦም ድኹማት፣ ያኒ ኣብ ፋይናንሻሊ ድኹም ዝኾነ፣ ኣብቲ ሕብረተሰብና ብዙሕ ክብረት ዘይብሎም፣ ሰባት ብጽቡቕ ዓይኒ ዘይርእይዎም፣ ንዓኣቶም ብኣሽሙር ጌርካ ዳውን ክትገብሮም ከለኻ፣ ልቦም ክትሰብሮም ከለኻ፣ ብቓል፣ ብተግባር፣ ብዓይኒ፣ ብኢድ፣ ብጽሑፍ፣ ብቴክስት፣ ብኢሜይል፣ ኩሉ እዚ ወሳኢል እዚ ሓደ ሰብ ሕማቕ ክስምዖ እንከሎ፣ ክሓዝን እንከሎ፣ ልቡ ክስበር እንከሎ፣ ያ ኣላህ፣ هذا من الكبائر። እዚ ተውባ የድልዮ፣ ተውባ የድልዮ። ያ ኣሕዋትን ከምኡውን ኣሓትን፣ ተውባ የድልዮ። ስለዚ ካብቲ ሕማቕ ሳይድ ኢፌክት ወይ ከዓ ናይዚ ዓይነት እቲ ጸባይ ዝገብር ሰብ እንታይ እዩ እቲ ሪዛልት ዝኸውን? ሓደ ጽልኢ ይፈጥር። ሓደ ግዜ ሓደ ሰብ ብኣሽሙር ከውድቐካ እንከሎ፣ ልብኻ ክሰብረካ ከሎ፣ ያዕኒ ደቂ ሰባት እዮም። ያዕኒ ኣብ ልብኻ ክትቆጻጸሩ ኣይትኽእልን። ስለዚ እንታይ ሻሕና ኣብ መንጎና እንታይ ይፍጠር? ጽልኢ ይፍጠር። ካብኡ ዝዓበየ ከዓኒ እንተ ደኣ ገዲዱ ከዓኒ ሓታ ኣብ ምቁርራጽ፣ ኣብ ምቅትታል፣ ኣብዚታት ደረጃ ይበጽሕ። ብምንታይ እዚ? በቲ ልቡ ምስ ሰበርናዮ ናይቲ ሓውና፣ ብኡ ዝመጽእ እንታይ? ብኡ ዝመጽእ ሽግራት ማለት እዩ። ስለዚ እቲ ዝድለይ ካባና እንታይ እዩ? ከምዚ ዓይነት እዚ ጠባይ እንተ ደኣ ኣለና ክንጽዕር ይግብኣና። ኣስላማይ ወይ ከዓ ሙእሚን ንሓዉ ክሕጉስ እዩ ክጽዕር ዘለዎ። ንሓዉ ክሕጉስ እንተ ደኣ ደይከኣልካ ኸ? እንተ ደኣ ከኣልካ ኣደብካ ሒዝካ ኮፍ በል፣ ሱቕ በል። يقول النبي عليه الصلاة والسلام: من كان يؤمن بالله واليوم الآخر فليقل خيرا أو ليصمت أو ليسكت في رواية። ነቢ ዓለይሂ ሰላቱ ወሰላም፣ ያዕኒ እዚ ፕሪንሲፓል ናይ ህይወትና እንተ ንገብሮ ኣብ ሙጅተማዓና፣ ኣብ ገዛውትና፣ ኣብ መሳጊድና ክንደይ ሰላም ምሰፈነ ነይሩ። ሓደ ሰብ እንተ ክኢሉ ንሓዉ የሐጉስ፣ ጽቡቕ ዘረባ ይዛረብ፣ كلمة طيبة صدقة፣ ያኒ تبسم في وجه أخيك صدقة። ትኽእል እንተኾንካ ጽቡቕ ተዛረብ፣ ትኽእል እንተኾንካ ጽቡቕ ግበር፣ ትኽእል እንተኾንካ ጽቡቕ ሃብ። ተዘየሎ ግን ኻላስ ሱቕ በል፣ ኣይትጉዳእ። ንኣሕዋትካ ኣይትጉዳእ፣ ንኣሕዋትኪ ኣይትጉድኢ፣ ሱቕ በሊ። ወንስኻ ከዓኒ እንታይ ግበር? ሱቕ በል። يقول النبي عليه الصلاة والسلام في صحيح الترمذي: اتق الله حيثما كنت። ረቢ ንፍራሕ ኣብ ዝሃለና ሃሊና። ነቢ ዓለይሂ ሰላቱ ወሰላም እንታይ ኢሎም? اتق الله حيثما كنت። በይንኻ ኣለኻ ረቢ ፍራሕ፣ ኣብ ገዛኻ ኣለኻ ረቢ ፍራሕ፣ ኣብ መስጊድ ኣለኻ ረቢ ፍራሕ፣ ኣብ ስራሕ ኣለኻ ረቢ ፍራሕ፣ ኣብ ዝሃለኻ ሃሊኻ ረቢ ፍራሕ። وأتبع السيئة الحسنة تمحها። ኩሉ ግዜ ደቂ ሰባት ኢና፣ ፐርፌክት ዝበሃል የለን። ጌጋ ኣባና እዩ። ምስ ንጋገይ ኩሉ ግዜ እንታይ ነስዕብ? ጽቡቕ ስራሕ ነስዕብ። እስትግፋር፣ ሰደቃ፣ ነቲ ሕማቕ ዝገበርናዮ ኸኒ ልቡ ክንመልሶ እንታይ ንገብር? ጀስት ጽቡቕ ዘረባ ንመልሶ፣ ሃድያ ንወሃብ፣ ዝያራ ንግበር። እዚ ሰብ፣ ያኒ፣ ተፈጥሮ ናይ ወዲ ሰብ፣ እዚኣ ነብስና ጽቡቕ እንተ ደኣ ሓደ ሰብ ገይሩላ፣ ጅብለተን፣ ያኒ፣ ብተፈጥሮኣዊ ሓደ ሰብ ጽቡቕ እንተ ደኣ ገይሩልካ፣ ትፈትዎ ኢኻ። እከለ እኮ ኩሉ ግዜ ስማይል ምስ ገበረ ክርእየኒ እንከሎ፣ ሓንቲ ይገበረልካ። ብጀካ ስለ ፍሽኽ ዝብለካ፣ ጽቡቕ ገይሩ ስለ ሰላም ዝብለካ፣ ጽቡቕ ገይሩ ሰላም ስለ ደጽግበካ ትፈትዎ። ፈማ ባሉክ እንተ ደኣ ሓደ ነገር ሓጊዝካዮ፣ እንተ ደኣ ክእለት ኣለካ ገለ ጌርካሉ፣ እዚ ኸኣ ዝበለጸ ፍቕሪ የደልድሎ ማለት እዩ። ስለዚ ነቲ ሕማቕ ዝገበርካዮ፣ ልቡ ዝሰበርካዮ፣ ብቓል ድዩ፣ ብተግባር ድዩ፣ ብኣሽሙር ድዩ፣ ብዓይኒ ድዩ፣ ብጽሑፍ ድዩ፣ ብኹሉ ንሓደ ሓውና እንተ ደኣ ልቡ ሴርናዮ ክንመልሶ። ብምንታይ? ብጽቡቕ መልሓስ፣ ብጽቡቕ ዘረባ እንተ ኽኢልና፣ ብጽቡቕ ሃድያ ድዩ፣ ብንኽእሎ መጠን ክንመልሶ ይግብኣና። ነዓም። ስለዚ ኣሕዋት ከምኡውን ኣሓት፣ ወላሂ እዚ ጉዳይ እዚ ኣብ ሙጅተማዕና፣ ኣብ ከባቢና፣ ኣብ ዴይሊ ላይፍ ናትና ብዙሕ ግዜ ዝግበር እዩ። ብዙሕ ግዜ ከይፈለጥና ንኣሕዋትና ልቢ ምስባር፣ ንሓፍትና ልቢ ምስባር። ስለዚ እዚ ጉዳይ እዚ እንታይ ክኸውን ኣለዎ? ጠባይ ናይ እስላማይ ኣይኮነን። ነቢ ዓለይሂ ሰላቱ ወሰላም እንታይ ሕማቕ ክዛረብን ክረግምን ነቢ ኣላህ ስብሓነ ወተዓላ እንታይ ኢሎም? ኣይሰደደንን ነብዚ ዱንያ እዚ። ስለዚ ንሕና ከዓ ረሱል ሰለላሁ ዐለይሂ ወሰለም ንፈትዎም ኢና። ነቢ ዓለይሂ ሰላቱ ወሰላም ሮል ሞደል ናትና እዩ ስለ ንብል፣ ኣብ ተግባር ከዓ እንታይ ክኸውን ኣለዎ? ተግባር ከዓ ከነስዕቦ ክንክእል ኣለና ብዝከኣለና። ወለዚነ ጃሃዱ ፊና ለነህድየነሁም ሱቡለና ወኢነ ላሃ ለመዓል ሙሕሲኒን። ያ ጀማዓ፣ ረቢ ስብሓነ ወተዓላ እቲ ልብና እዩ ዝሪኦ። ኣነ ክጥዒ እየ፣ ግን ሕማቕ ኣለኒ፣ ተፈጥሮይ ከምዚ ሽግር ኣለኒ፣ ግን ክጥዒ ደሊ እየ እንተ ደኣ ንብል ኮይንና፣ ወላሂ ረቢ ይውፍቐና እዩ። ረቢ ይውፍቐና እዩ። በስ እንታይ እዩ እቲ ኣብ ልብና ዘሎ ኣጽሪና ክጥዒ እየ፣ ያ ኣላህ ሓግዘኒ፣ ሕማቕ መልሓስ ኣለኒ፣ ኣጽርየለይ፣ ሕማቕ ኣረኣእያ ኣለኒ፣ ያ ኣላህ፣ ናብ ረቢ ሸክዋ ንግበር። ወዳሕራይ እቲ ዘለና ጠባይ እንታይ ንቐይሮ? ኢንስቴድ ኦፍ ፕራውድ ኮይና ምዝራብ፣ ርኢኽያ ዶ ከምዚ ምስ ገበርኩዋ፣ እንዳዓለልኩዋ ከለኹ ገጸይ ምስ ቀየርኩላ ከምዚ ኮይና፣ ከምዚ ተገበርኩዋ ከምዚ ኮይና፣ ከምዚ ተገበርኩዎ ከምዚ ኮይኑ ካብ ምባል፣ እቲ ዘለና ሕማቕ ነገር እንታይ ክንገብር ይግብኣና? ኣሕዋትን ከምኡውን ኣሓትን፣ እዚ ዴይሊ ላይፍ ንገብሮ ስለ ዝኾነ፣ ከምዚ ዝገለጽኩዎ መጀመርያ፣ እቲ ልቢ ናይ ሓውና፣ እቲ ልቢ ናይ ሓውና ካብቲ ሑርማ ናይቲ ካዕባ ካብኡ ንላዕሊ እዩ፣ ካብኡ ንላዕሊ እዩ። ኣብ ካዕባ ኬድካ ሙሽ ዶ ሕማቕ ክትገብር ምስ ረኣኻዮ ጥራሕ እቲ ክብረትን እቲ ፍትወትን እቲ ፍቕርን ዘሎ ላዕሊ እዩ። ግን ካብኡ ንላዕሊ እቲ ሓውኻ እዩ። ካብኡ ንላዕሊ እቲ ሓውኻ እዩ። ስለዚ ናይ ሓውና ልቢ እንታይ ክንገብር ግብኣና? ኩሉ ግዜ ክንሕግዞ ክንሕልዎ ይግብኣና። ወኻሰተን ብቐረባ ንጀምር። ብቐረባ ክንጥንቀቕ ይግብኣና። ኻሰተን ነዴታትና፣ ከምኡ ኸዓ ኣቦታትና፣ ኣሕዋትና፣ ኣዋልድ ካብ ኩሉ፣ ወዲ ኾንካ ንጓል ሕማቕ ዘይምዝራብ፣ ኣብ ኣንስቲ ዝተመርዓዉ ነንስቶም ልበን ዘይምስባር፣ ሕማቕ ዘረባ ዘይምዝራብ፣ ከዛሊክ ኣሕዋት ንኣሕዋት፣ ኣዝማድ ነዝማድ፣ ወኣዕሩኽቲ ንኣዕሩኽቲ፣ ብኣጠቓላይ እንተ ደኣ ኣነ ጥዕየ፣ እንተ ደኣ እዚ ነገር እዚ ሰሚዐ፣ ኣላህ ስብሓነ ወተዓላ እንተ ደኣ ኣለኒ ኮይኑ እዚ ሽግር እዚ፣ ያ ኣላህ ኢለ ኣብኡ ዱዓ ክገብርን፣ ከም ዝበልክዎ ብጌጋ ኸዓ እንተ ደኣ ንሓደ ሓወይ ወይ ንሓንቲ ሓፍተይ እንተ ደኣ ልባ ሰይረያ፣ ሕማቕ ስምዒት ኣብ ልባ ኣቢለያ፣ ከቲተያ፣ ኣብ ቅድሚ ሰብ ሕማቕ መልሓስ ገይረላ፣ ብተግባረይ፣ ብጽሑፈይ፣ ኢላ ኣኺሪ ሕማቕ እንተ ደኣ ልቢ ሰብ ሰይርና፣ እንታይ ክንገብር ይግብኣና? ክንመልሶ ክንክእል ኣለና። ብሶሪ ድዩ፣ ብኻልእ ግዜ ከምኡ ደይ ምድጋም ድዩ? ከምዚ ዓይነት ኣመል ክህልወና የብሉን። ከምዚ ዓይነት ኣመል እዚ እንታይ ክንገብር ይግብኣና? ክንጽዕረሉን ዱዓ ክንገብረሉን ይግብኣና። ነቲ ዘበልናዮ ኸዓ፣ ነቲ ሰባት ልቦም ዝሰበርናዮ፣ ነቲኦም ኣዋልድ ከምኡ ኸዓ ባዕዲ ባዕደን ልቢ ዝተሰባበራ፣ ልቢ ምስባር ከም ዝበልክዎ መልሓስ ሕማቕ ክኸውን ይኽእል፣ ብተግባር ክኸውን ይኽእል፣ ብዓይኒ ኣሽሙር ክኸውን ይኽእል፣ ብኹሉ ሰብ ዘይፈትዎ ሓረካት ጌርካ ልቢ ሰብ ምስ ትትንክፍ፣ እዚ ኩሉ እዚ ኣብዚ ጉዳይ እዚ ይኣቱ። ስለዚ እቲ ኣስላማይ ከዓ እንታይ እዮም ኢሎም ነቢ ዓለይሂ ሰላቱ ወሰላም? መን ካነ ዩእሚኑ ቢላሂ ወልየውሚል ኣኺር ፈልየቁል ኸይረን ኣው ሊየስሙት። ስለዚ እዛ መልሓስ እዚኣ፣ ወዛኢድ እዚኣ፣ እዚ ገጽ፣ እዚ ሕማቕ ነገራት ምግባር ንሓቲ ሓውና ኣስላማይ ልቡ ዝሰብር፣ ካብኡ ክንርሕቕን ካብኡ ክንርሕቕ እዩ ዘለና። እንሻ ኣላህ። نسأل الله سبحانه وتعالى ربنا يوفقنا لما لكل ما يحبه ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. السلام عليكم ورحمة الله وبركاته.